سلامة عنا حابلنا خبركم تخاتلتي حسب تايمس تبهله نا يوتيوب channelنا لعلي حد عمت استفلالي وانا وحابريتاتن حدشتي زيناتاتن ان نقرب لكم ماتيوم حسب تايمس بفلاي دما بزواقرنا افريكا زمعبل زلو حدش بوليتيكاو معبلم بوليتيكا ايثيوبيا ايرتران سودانن غبصن مساوشت تግራይን ኤርትራን زمعبل زلو حدش حابريتات ان تخاتلم باب معالتو نابخاتهم حدش استصاري ميزاناو حابريتات نقرب لكم ماتيوم يكون برع حسب تايمس بركت زولو حابريتات مقلعو سيبو ميديانا متقعت بصحو كعصو خيللهم انت هناغنا بازي زقارص قالس يلن بموال بحدش ملكح قالسنا كنقصلوينا بموال بزي حدش channel متينا لنا حسب تايمس بحافشه اب غداي قرن افريكان غداي قيح بحرن باب معالتو ناتخاتلنا كاب تግራይ كاب ኤርትራ كاب አዲስ አበባ كاب ሱዳን كاب ግብጽ ይዝመጹ حابريتات ناتخاتلنا باب معالتو خنقربلكم إنا ميديانا استعاصوم تخاتلتنا نخبصحوم شير بمغبار سبسكرايب بمغبار تخاتلنا سلسته جنرالات تግራይ بسلسته ግንባራት ንኤርትራን موقع بأبي أحمد خمس تمدبو تفليتهم اتوم سلسته جنرالات جنرال ጻርቃን ገብረትንሳኤም جنرال ሳሞራያንስ جنرال ዮሐንስ ገብረ መስቀል ኮይኖም اتوم سلسته جنرالات ኣብ ልዕሊ ስርዓተ ሻዕብያ ዘለዎም ሕዱርን ሓያለ ቄመን ንኽዋጡም بأبي أحمد ሓድሽ ሓላፍነት ተዋሂቦም ኣሎ جنرال ጻርቃን በግንባር عفار جنرال سامورا ببادمه ግንባር جنرال ዮሐንስ ገብረ መስቀል በማኸላይ ግንባር ዘመደው ኮይኖም አብይ አህመድ ወደ ቀይሕ ባህርን ምቅጻር ምስ ኤርትራ አበዝ ገብሮ ኩናት ንሰራዊት ኢትዮጵያ መሪሖም ንኽዋጉ ሓድሽ ሓላፍነት ይቦም ከም ዘሎ ዝረኸብናይ ሓበሬታ ያመላኽቱ ነበር ፕሬዝዳንት ትግራይ አይተገብሩ አስራስ ተዛረወ ዘርዋን መንግስት ኢትዮጵያ ከቢድ ቁጥዕ ከም ዝፈጠረሉ ተፈለጡ ነበር ፕሬዝዳንት ትግራይ ነበር ላዕለዋ አመራር ህወሓት ዝነበረ ፖለቲከኛ አይተገብሩ አስራት ምስ ጋዜጣ ሪፖርተር ኣብ ዝገበሮ ቃለ መሕተት ብርክት ዝበሉ ዛዕባታት ዘልዕለ ኮይኑ ኣብ ምዕራብ ትግራይ ኮንሬል ደመቀ ዘውዱ ዘሰልጥኖም ዘለው የተከዜ ዘብዝ ተባሉ ዕጡቅ ኃይሊ መንግስት ፌደራል ዕጥቂ ከፍትሖም ብግልጽ ተዛሪቡሎም አይተገብሩ አስራት ወስኹ ድማ መንግስት ፌደራልን ህወሓትን ካብ ቅንዕና ዝመንጨወ ሓቀኛ ድርድር ዘተ ክገብሩ ጸውዒት ዘቕረበ ኮይኑ መንግስት ፌደራል ካብ ሸፈጥን ምድንጋርን ወጪኡ ናብ ሰላም ክሳብ ዘይመጸ ኣብ ኢትዮጵያ ዝረጋገጽ ሰላም ኣይክሉን ክብል ድማ ተዛሪቡሎም ዘረባ አይተገብሩ አስራት ዝሰምዑ ላዕለዎት ሰበስልጣናት ብልጽግና ከቢድ ቁጥዕ ከም ዝፈጠረሎምን አይተገብሩ አስራት ምስ አብይ ምንኽኸው ናብ ሓደጋ ክወስዶ ይኽእል እዩ ዝብሉ ዘረባታት ድማ ይስምዑ ሰራዊት ኤርትራ ናብ መሬት ትግራይ ብምእታው ምስ ሰራዊት ትግራይ ሓቢሩ ንሰራዊት ኢትዮጵያ ንምውቃዕ ምድላው ይገብረሎ ዝብል ሓበሬታ ሓቅነት የብሉን ክብል ሓደ ኣባለ ሰራዊት ትግራይ ንዓሰብ ታይምስ ገሊጹሎም ተቃምቲ ህወሓት ዝኾኑ ዝተፈላለዩ ነጥፍቲ ማሕበራዊ ሚድያ ትማል ሰራዊት ኤርትራ ብርክት ዝበሉ ኣጽዋራት ጽዕኑ ናብ መሬት ትግራይ ከም ዝኣትወን ኣብ ከባቢ ሽረ ድማ ምስ ሰራዊት ትግራይ ተሓዊሶም ከም ዘለዉ ክገልጹ ጸንሑ ኮይኖም እዚ ሓበሬታ ንምርጋጽ ዓሰብ ታይምስ ሓደ ኣብ ከባቢ ሽረ ዘሎ ኣባለ ሰራዊት ትግራይ ኣርማ 11 ዝኾነ ተጋዳላይ ሕቶ እንተቕርብ እቲ ተጋዳላይ እዚ ሓበሬታ ሓቅነት የብሉን ኣነ ናብ ዝቦታ ካብ ዝመጽእ ልዕሊ 2 ሰሙን ገይረለኹም ኣብ ዝዋላ ሓደ ኤርትራ ወታደር ይፈልጥን ምናልባት እዚ ሓበሬታ ዝጽሕፉ ዘለዎ ሰባት መንግስት ኢትዮጵያ ንሰራዊት ትግራይ ብድሮን ክወቅዑ ስለዝቀነየ እቲ ኣብ መሬቱ ብድሮን ዝውቃዕ ዘሎ ትግራዋይ ሰራዊት ንኤርትራ ሰራዊት ተባሂሉ ንክሕሰብ ዝዓለመ ክኸውን ይኽእል እዩ ዝብል መልሲ ይምናለዎም ንዕርቀነ ሽምግልናን ናብ በረኻ ዝኸዱ መራሕቲ ሃይማኖት ትግራይ ዝኸድሉ ዕላማ ከይተሳኽዐ ናብ መቐለ ከም ዝተመለሱ ተፈሊጡ ኣብ መንጎቶም ንባዕሎም TDF-ን TPF-ን ኢሎም ጽውዑ ኣብ ክልተ ዝተኸፈሉ ዕጡቃት ኣብ ወጀራትን ወሰን ዓፋርን ከቢድ ውግእ እናካይዱ ዝቐነዩ ኮይኖም ብክልቲኦም ወገናት ከቢድ ኪሳራ ከም ዝበጽሐ ዓሰብ ታይምስ ንምርጋጽ ኽኢለሎም እቶም ንባዕሎም ሓይል ሰላም ትግራይ ወይ ድማ TPF ኢሎም ጽውዑ ንኣሳት ሓደ ዓመት ኣብ ዓፋር ክስልጥኑ ጸንሑ ዕጡቃት በሰራዊት ምክልኻል ኢትዮጵያ ናይ ዕጥቅን ስንቅን ድጋፍና ትገበረሎም ምስቶም ብህወሓት ዝእዘዙ ዕጡቃት ክዋጉ ዝቐነዩ ኮይኖም እዞም ክልተ ሓይልታት ይገብርዎ ዘለዉ ውግእ ሕድሕድ ጠጠው ንኸብሉ ድማ ግድሳት ተጋሩ ውግእ ጠጠው ይበልና በሉ ክኹንንዎ ድሕረ መጽናሕ ሎሚ ካብ መቐለ ዝተበገሱ መራሕቲ ሃይማኖት ኣብቲ ውግእ ዝካየደሉ ዘሎ ቦታ ብምኻድ ክሽምግሉን ከድራድሩን መኪሮም ነይሮም ይኹን እምበር እቶም ብወገን ብዓፋር ገጽ ዝነበሩ ዕጡቃት ብዝተሃቦም ኣሉታዊ ምላሽ ምኽንያት እቶም መራሕቲ ሃይማኖት ዝሓሰብዎ ከየሳኽዑም ናብ መቐለ ከም ዝተመለሱን ኣዘዝቲ ዕጡቃት ሓራ መሬት ምስ ህወሓት ክንደራደር እንተኮይና ፈለማ ኣብ ትግራይ ዘሎ ካብ ኮርኒ ላዕሊ ዝበሃሉ ዝመርሕዎ ዘይሕጋዊ ጉጅለ ይፍረስ ዝብል ሕቶ ከም ዘቕረቡ ዝረኸብናይ ሓበሬታ የመላኽቱ
ፕሬዚዳንት ዶናልድ ትራምፕ ፕሬዚዳንት ነበር ባራክ ኦባማን ቀዳመይቲ እመቤት ሚሼል ኦባማን ከም አህባይ ዝገልጽ ኣብ ማሕበራዊ መራኸብታት ዝለጠፍዎ ቪድዮ ድሒሩ ኣሊቦሎ እቲ ዘላይን ስሊፒስ ቱናይት ዘርእስቱ ደርፊ ዘሰነየቶም ሳነ ኸልተን ካልእ ዝንውሓቱ ቪድዮ ኦባማን ሚሼልን ከም አህባይ ብዝገልጽ ክሊፕ ዝዛዘ ትራምፕ ንጋዜጠኛታት ኣብ ዝሃቦ መግለጺ ዝገበርክዎ ነገር የለን ንቀዳማይ ክፋል ናይቲ ቪድዮ ጥራሕየ ርኤዮም ሰራሕተኛታት ድማ ለጢፎም ንኦባማ ነሰበይቱን ብኸምኡ ዝገልጽ ክፋል ከም ዝነበሮ ኣይፈልጥን ክብል ተዛሪቦም ሪፐብሊካን ሴናተር ቲም ስኮት ዝተባሃለ ጸሊም ሰብኣይ ነቲ ቪድዮ ኣብ ዋይት ሃውስ ካብ ዝረኣኽዎ እቲ ዝበኣሰ ዓሌታዊ ነገር ክብል ገሊጹዎ ዋይት ሃውስ ኣብ መጀመርያ ነቶም ነቐፌቶም ዘቕረቡ ናይ ሓሶት ዜና ኢሉ እኳ እንተነፀጎም እቲ ዘረባ እናወሰኸ ብዝኸደግና እቲ ቪድዮ ካብ ትሩዝ ሶሻል ገጽ ናይ ትራምፕ ኣሊቦሎ ዋይት ሃውስ ድሒሩ እቲ ቪድዮ በጌጋ ከም ዝተለጠፈ ገሊጹሎ እቲ ትሕዝቶ ካብቲ ብዓቃዊ ረኣዩ ዝፍለጥ ዛርያ ዝተባሃለ ሰብ ኣብ ጥቅምቲ ኣብ ኤክስ ዝለጠፎ ንጸለምቲ ሰባት ምስ ሃባይ ዘነጻጸር ሜም ቪድዮ ዝተወሰደ እዩ ተወካሊ ኒውዮርክ ኣሌክሳንድራ ኦክሲያ-ኮርቴዝ ከንቲባ ኒውዮርክ ዛህራን ማምዲን ጸሓፊ ጉዳያት ወጻኢ ነበር ሂላሪ ክሊንተንን ኩሎም ኣብቲ ቪድዮ ምስ ዝተፈላለዩ እንስሳታት ተነጻጺሮም ኣለዉ ፕሬዚዳንት ሃገራዊ ማሕበር ምዕባለ ጸለምቲ ሰባት ድሪክ ጃንሰን እቲ ቪድዮ ቅድመ መላዩ ግሉጽ ዓሌታዊ ምኽንያት ኣልቦ ክብል ኾኒንዎ ትራምፕ ካብቲ ዛዕባ ኮይኑ ዘሎ ጉዳይ ጄፍሪ ኤፕስቴን ኣቃልቦ ንምጥምዛዝ ከም ዝገበረውን ይንቀፈሉ እቲ ብዛዕባ ኦባማን በዓልቲ ቤቶን ዝገለጽ ሕዝቶም ኣብ መወዳእታ ናይቲ ቪድዮ ዝቐረበ ኮይኑ ኣብ ፕሬዚዳንታዊ ምርጫ 2020 ኣብ ሚቻጋን ብዛዕባ ዝተፈጸመ ምድንጋር ድምፂ እውን ኣጠቓሊሉሎ እቲ ክስተታት ድማ ተነጽዩ ትራምፕ ካብ ነዊሕ ዝጸንሐ ንኦባማ ናይ ምንቃፍን ምጥቃዕን ታሪክ ኣለዎ ትራምፕ ቅድሚ ቀዳማይ ዕብረ ስልጣኑ እቲ ኣብ ሃዋይ ዝተወለደ ኦባማ ኣብ ኬንያ ተወሊዱ እናበለ ቀጻሊ ይዛረብ ነይሩ እዩ ድሒሩ ግን ኣብ ኣሜሪካ ከም ዝተወለደ ተኣሚኑ እዩ ዝኸበርኩም ተኸታተልቲ ዓሰበ ታይምስ ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም ነቲ ሰናይ ምክትታልኩም ድማ ኣዝና ኢና ነመስገን ሰላም